خالقنا وجدت، عنوان الشمل الملتئم. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣብ ዘለኹሞ ቦታ ሰላምን ጥዕናን እንዳተመነኹ፣ ናይ ሎሚ ካብቲ ዝሓለፈ ኣርእስቲ ዝሓዝናዮ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ፣ ብዛዕባ ምስረታ ጥጡሕ ሓዳርን ከምኡ እውን ኣብ ኣተዓባብያ ቆልዓን ክንፈልጦም ዝግብኣና ጸገማት ኣብ ምፍታሕ እንገብሮ ውሳነታት፣ ከምኡ እውን መንእሰያት ኣብ ናይ ጉብዝና እዋናት ርክብን ከመይ ክኸውን ከም ዘለዎን ብሓፈሽኡ ለባማትን ሃነጽትን ሃገርን ህዝብን ናይ መጻኢ ናይ ሕብረተሰብ ኣመሓደርቲ ሰብ ሞያ ኮይኖም ንኽወጹ ካብ ኣተዓባቢኦም ክንገብሮ ዝግብኣና እንታይ እዩ ዝብል ካልእ ማሕበራዊ ጉዳያት ምስ ሰብ ሞያ እንራኸበሉ መድረኽ እዩ። ኣብዚ ጉዳይ እዚ ክንዘራረብ ዝዓደምኩዋ ጋሻና ምሳይ ኣላ። ናይ ስድራ ኣማኻሪትን ኣሰልጣኒትን ማሕበራዊ ጉዳያት ከምኡ እውን ክኢላ ዝኾነት ኡስታዛ ኸዲጃ ቡርሃን ምሳይ ኣላ። ሰላሙ ዓለይኩም ወራህመቱላህ ወበረካቱ ኡስታዛ ኸዲጃ። وعليكم السلام ورحمة الله وبركاته. كيف الحال؟ عساكم بخير جميعا. الله يسلمك، بارك الله فيك. መጀመርያ ነዚ ዕድሜና ኣኽቢርኪ ብምጻእኪ ብጣዕሚ እንዳመስገንኩ፣ እቲ መደብና ክንጅምር ኤርትራዊት ስድራ ቤት ኣብ ትሕቲ ዝብል እትህብና ትምህርቲ፣ ብፍላይ ድማ ኣብ ማሕበራዊ ጉዳያት ብጣዕሚ ነመስግነኪ። ዝኾነ ርእይቶ ዘለኩም ክቡራት ተኸታተልቲ ወይ ሓሳባት ብ00447947831417፣ ከምኡ እውን ኣብ ናይልሳት ትከታተሉ 11555 ናይልሳት ኢልኩም ቨርቲካል ክትረኽብዎ ትኽእሉ ኢኹም ማለት እዩ። ናብቲ መደብና ክንኣቱ፣ ክብርቲ ሓፍትና ኡስታዛ ኸዲጃ ማሕበራዊ ጉዳያት ክኢላ ዝኾነት፣ ምናልባት ኣብቲ ዝተፈላለየ ንዝመጽእ ዘሎ ምናልባት ንስኻትኩም ትሓትዎ ብዙሕ ነገር ክትምልሰልኩም እንገብሮ መደብ ክህልወና እዩ። ናይ ሎማዓንቲ ካብቲ ዝሓለፈ ዝቐጸለ ኮይኑ ብዛዕባ ኣተዓባብያ ቆልዓ ናይ ቀደምን ናይ ሎምን ሕጂ ርኢና ነርና ማለት እዩ ዝሓለፈ ግዜ። ከምኡ እውን ናይ ሎሚ ምስኡ ዝኸይድ ኣብቲ ኣተዓባብያ ቆልዓ ኩነታት ናይ መዕበዪ፣ እቶም መዕበዪ ከመይ ክኾኑ ኣለዎም፣ እቶም ዘዕብዩ ማለት እዩ፣ ኣንዋዕ ኣልሙረቡን። ስለዚ ምናልባት ኡስታዛ ኸዲጃ እንድሕር ትሰምዕኒ ኣለኺ፣ ባረከላ ፊኪ። ጽቡቕ ኣሎ፣ ስማዕ ኣሎ፣ ባረከላ ፊክ። ኩነታት መዕበዪ ዝሓለፈ ግዜ ተዛሪብና ነርና፣ ኣተዓባብያ ቆልዓ ናይ ሎምን ቀደምን ከመይ ከም ዝነበረ እቲ ፍልልይ እውን ርኢናዮ። ሎሚ ንዛረበሉ ምናልባት ኣብቲ ኩነታት መዕበይቲ ወይ ከዓ ኣንዋዕ እቲ ኣልሙረቡን ዝበሃሉ ከመይ ዝኣመሰሉ ክኾኑ እዮም ዘለዎም ዝብል ማለት እዩ። ምናልባት መዕበይቲ ኣንዋዕ ሙረቡን ክንብል ከለና እንታይ ማለትና እዩ? طيب، بسم الله الرحمن الرحيم. أنواع المربون ክንብል ከለና ንሕና ቅድመ፣ ያኒ፣ ዝሓለፈ እዋን ኣተዓባብያ ከመይ ከም ዝኾነ፣ ቀደምን ሕጅን ጌርካ ክንዛረብ ከለና፣ ኣብኡ ከለና ከዓ እንታይ ኢልና ነርና? መን እዩ ዝዓቢ? ሕጂ ኣንዋዕ ኣልሙረቡን ክንብል ከለና መን እዩ ዝዓቢ? ሓቂ መን እዩ ዝዓቢ ዘሎ? ሕጅን ቅድሚ ሕጂ። ቀደም መሰለን መን ይዓቢ ነይሩ? ንሕና ንብል ነርና ኣቦን ኣደን፣ ኣቦ ሓጎን ዓባይን፣ እቲ ስድራ ቤት፣ ቀረባ ስድራ ቤት፣ ሙምኪን ከማን እቶም ጎረባብቲ። ንምንታይ? ኩላቶም ሓደ ዓይነት እዮም ዘዕብዩ ነይሮም ደቆም። ብሓደ ዓይነት እዮም ዝሪኦም ነይሮም። እቲ ተርቢያ ሓደ፣ እቲ ኣተዓባብያ ሓደ እዩ ነይሩ። ፍልልይ ኣይነበሮን። ሕጂ ላኪን ብዙሕ ዓይነት ኣለዉ ዘዕብዩ ኣው ዘተዓባብዩና። ንሕና ጥራሕ ኣይኮናን። ሎም መዓልቲ ኣነ ኣደ ኮይነ፣ ኣቦ ኮይነ፣ ኣነ ጥራሕ ኣይኮንኩን ዘዕቢ ዘለኹ። ኣነ ሙምኪን 1 ካብ 100 ኣው 5 ካብ 100 ጥራሕ እዩ እቲ ናተይ መሳሓ ዘለኒ ኣብ ኣተዓባብያ ማለት እዩ። ላኪን መን ኣሎ ንብል ንሕና? ሕጂ ኣሎ መጀመርታ እቶም ኣሃም ያኒ ዘለዎም ማለት ሙረቢን ኣቦን ኣደን እዮም። እዚኣቶም ኣወል ደረጃ ዝወስዱ እዮም። ንምንታይ ኢና ንብል? ጠብዓን ቆልዓ ብንእሽትኡ ከሎ ምስ ኣቦኡ ምስ ኣዲኡ እዩ ዝዓቢ። ብዛት ምስ ኣደ ቅርብ ኢሉ እዩ፣ ልግብ ኢሉ እዩ ዝዓቢ ኮይኑ፣ ንምንታይ? ንእሽተይ እዩ። ሕጂ ብዚ ንእሽትነት ዘሎ፣ ብዚ ዕድመ ንእሽተይ ዘሎ፣ ኣቦን ኣዲኡን ጥራሕ እዮም ዝብልዎ፣ እንታይ ይገብር፣ እንታይ ይገብርን፣ ከመይ ገይሮም የምህርዎ፣ ከመይ ገይሮም ይዛረቡ ምስኡ፣ ከመይ ገይሮም የረድእዎ፣ ኩሉ ነገር ብንእሽትኡ እዮም ዝጅምሩ። ሕጂ እዚኣቶም እቶም ኣሳስ ናይ ተርቢያ ንሳቶም እዮም ዝገብርዎ። ሕጂ እቲ ሽግር ኣብ ምንታይ እዩ ዘሎ? እቶም ኣቦን ኣደን ብቐንዲ እንድሕር ዘይፈልጡ ኮይኖም ናይ ተርቢያ እንታይ፣ ኣተዓባብያ እንታይ ማለት እዩ? ከመይ ጌርካ ከም ትዓቢ፣ እንታይ ሃደፍ፣ ኣው ክጣ ክህልወካ ከሎ ናይ ተርብያ፣ ማዕናሃ እዚኣቶም ነቶም ውላዶም ምብላዕን ምስታይን ጥራሕ እዮም ዘዕብዮም ዘለዉ። ካልእ ነገር ኣብ ሓንጎሎም ኣየእትውዎን እዮም ዘለዉ። ኻላስ ደቅና እዮም እዚኣቶም ኢልካ ተብልዖምን ተስትዮምን ጥራሕ። ላኪን እንድሕር ኣቦና ኣደን ክጣ ኣለዎም፣ ፈልጡ ኮይኖም ንምንታይ እዮም ዘዕብዩ ዘለዉ፣ ከመይ ገይሮም ከም ዘዕብዩ፣ እንታይ እቲ ሃደፍ ናቶም ካብቲ ኣተዓባብያ፣ ማለት እሳቶም፣ ብደረጃት ኣው ብሙስተወያት ማለት ንሕና፣ ኣብ ተርብያ ክኸዱ እዮም እሳቶም። ከምዚ ንእሽተይቲ ኮይኑ ከመይ ጌርካ ተዕብዮ ኢኻ፣ ዕብይ ተኢሉ ሽወያ ከመይ ጌርካ ከተዕብዮ ኢኻ፣ ከመይ ጌርካ ክትረዳዳእ ኢኻ ምስኡ፣ ከመይ ጌርካ ክተምህሮ ኢኻ፣ ከመይ ጌርካ፣ እቲ ሓንጎሉ፣ እቲ ሓንጎሉ ከመይ ጌርካ ከም ዘስርሖ ተረድኦ ኢኻ ማለት እዩ። እንዳዓበየ ከምኡ ጌርካ ክትቕየር ኢኻ ንስኻ። ሕጂ ድሕሪ እቶም ኣቦታት መን መጽእ? ድሕሪ ኣቦን ኣደን መን መጽእ? ካብ ሙረቢን እቶም ቤት ትምህርቲ ኣሎ። ቤት ትምህርቲ ሕጂ ምሳና እዩ ዝዓቢ ዘሎ። ቤት ትምህርቲ ክንብል ኮና ከዓኒ ቤት ትምህርቲ እቲ መናህጅ ታዕሊምያ፣ ማድሪ መናህጅ ታዕሊምያ ከመይ እዩ ትግርኛ እንታይ ማለት እዩ? እወ፣ ላኪን ናይ እቲ ትምህርቲ መደባት ወይ ከዓ ፕሮግራም። እወ፣ ፕሮግራም ናይ ቤት ትምህርቲ ማለት እዩ። እወ። እሱ ከዓኒ የተዓባቢ። ሕጂ እቲ ቤት ትምህርትን እቲ ፕሮግራም ናይ ቤት ትምህርትን ከመይ ማለት እዩ? እቲ ቤት ትምህርቲ ንዛም ኣለዎ፣ ሲስተም ኣለዎ፣ ምስኡ ኸይድ። ኣብ ኢዳራ መሰለን፣ እዞም ተምሃሮ ከመይ ጌርካ ትዛረቦም፣ ከመይ ጌርካ ክትረዳዳእ ምሳቶም፣ ከመይ ጌርካ እቲ በርናምጅ ናይ ትምህርቲ ዘሎ ተብጽሓሎም፣ እዚ ንዛም ናይ መድረሳ ማለት እዩ። እወ። ሕጂ እዚ እቲ ንዛም ናይ መድረሳ፣ እቲ ሃደፍ ናቱ እሱ ጥራሕ እዩ ዝሕሉ ኣብቲ ተርብያ ወተዕሊም ንብል። ሓታ እወ። እዚ መዳርስ ተርብያ ኣው ቤት ትምህርቲ እንታይ እዮም ዝብልዎ? ኢዳረት ተርብያ ወተዕሊም እዩ ዝፅዋዕ። ንምንታይ? የተዓባቢ ምሳኻ ማለት እዩ። እወ። ሕጂ እቲ መናህጅ፣ እቲ በርናምጅ ናይ መድረሳ ዘሎ፣ እቲ ፕሮግራም ዝግበር ናይ ቤት ትምህርቲ፣ ናይቶም ተምሃሮ ናይ ገለ መታት ከዓኒ ነዚ ሃደፍ እዚ፣ ነዚ ታርጌት እዚ ላዝም፣ زي ما نقول إيش، يخدم الهدف هذا እወ። ማለት እዩ። ክሕግዞ ንዑ ኣለዎ፣ እወ። ንዑ ጥራሕ እዩ ዝገብር። ሕጂ እወ። እሳቶም ብሓንሳብ ኮይኖም ከምዚ ተተሓሒዞም ነቲ ሃደፍ ናቶም ጥራሕ እዮም ዝርእዩ ዘለዉ። ሕጂ እወ። እዚኣቶም ከምዚ ክገብሩ ከለዉ ኣይግድሾምን እዩ። ኣብ ገዛ ንስኻ እንታይ ትገብር ኣለኻ? ከመይ ትዓቢ ኣላ ኣይግድሾምን እዩ። ጽቡቕ ዓቢ፣ ሕማቕ ዓቢ፣ እቲ ናቶም ጥራሕ እዮም ዝርእዩ ዘለዉ። ሕጂ እዚኣቶም ንስኻ ኣብቲ ኸጥ ናይ ተርብያ ይኣትዉ ኣለዉ ማለት እዩ፣ ናይ ኣቦን ናይ ኣደን። እወ። ድሕሪኡ እንታይ ይመጽእ? እቲ መናህጅ ናይ ታዕሊም። መናህጅ ታዕሊም ሕጂ ክንብል ከለና፣ ኣብዚ ግዜ ዘለናዮ መናህጅ ናይ ታዕሊም ኣብ ቤት ትምህርትታት ዘሎ ኣብ ዓለም ኩሉ ሓሰብ እቲ ዓዲ ዘሎ እዩ። መሰለን፣ ኣብ ሆላንዳ ዘሎ እቲ መንሃጅ ናይ ታዕሊም ናይ ሆላንዳ ጥራሕ እዩ። ንዑ እወ። ዝሕግዝ ነቲ ዓዲ፣ ነቲ ኮሚዩኒቲ፣ ነቲ መንግስቲ ዝሕግዝ እዩ። ሕጂ እቶም ኣብ ሆላንዳ ዝቕመጡ መሰለን እስላም፣ ክርስትያን፣ ዝኾነ ዓይነት whatever፣ ኩላቶም እዚኣቶም፣ ብሓንሳብ ተጠቓሊሎም ኣብቲ ንዛም እዮም ዝኣትዉ ዘለዉ ከይተፈለጦም። ሕጂ እቲ እስላማይ ወላ እቲ ክርስትያናይ ሓደ ዓይነት፣ ተርብያ ወታዕሊም ወኣተዓባብያ ኩላቶም ሓደ እዮም ዝወስዱ ዘለዉ። እወ። እቶም ኣቦን ኣደን ከዓኒ ነፍስ ሸይ ይወስድዎ ኣለዉ ማለት እዮም። ኣብ ገዝኦም እዮም ሒዞሞ ዝኸዱ ዘለዉ ምስ ደቆም። ሕጂ እንታይ ይኸውን ኣሎ? ንሕና ንጋራጮ ኢና ዘለና። እንተ ሕጂ ሰለስተ ኣርባዕተ ኣትዮም ኣለዉ ምስ ኣቦን ኣደን። ሕጂ ቀስ ቀስ ኢሉ እቲ ናይ መስኡልያ ናይ ኣቦን ናይ ኣደን ኣተዓባብያ ድሕሪት ይምለስ ኣሎ። ሕጂ ላኑ ሰለስተ ዓይነት ኣትዮም ኣለዉ ምስኣቶም፣ እቲ ኢዳራ ናይ መድረሳ፣ እቲ ፕሮግራም ናይ መድረሳ፣ እቲ መንሃጅ ናይ ታዕሊም ዘሎ። ድሕሪኡ መን መጽእ? እቲ ኢዕላም ንሕና ንብሎ። ኢዕላም፣ اللي هو الميديا። ሚድያ ዝስማዕን ዝቕራእን ዝረኣይን፣ ቴሌቪዝዮን፣ ራድዮ፣ መጻሕፍቲ። እዚ ከዓ ሶሻል ሚድያ የተዓባብያ ኩሉ። ምሳና። እወ። ሶሻል ሚድያ ድሕር ኢሉ እዩ ዝመጽእ፣ ምስቲ ኣጅሂዛ እዩ ዝመጽእ። ላኪን እዚ ናይ ሚድያ ክንብል ከለና እዚ الإعلام المرئي والمسموع والمقروء ማለት እዩ። እወ። ሎማዓንቲ ቴሌቪዝዮን፣ ሕጂ ሬድዮን ጽሑፋትን ማለት። እወ። ሕጂ ሎማዓንቲ ቴሌቪዝዮን ዝመጽእ ዘሎ እንታይ እዩ? እቲ ደርፍታት፣ እቲ ሙሰልሰላት፣ እቲ ኣፍላም፣ እቲ ገለመንታት ሃደፍ ኣለዎ። ከምዚ ናይ ተርፊህ ጥራሕ ኣይኮነን፣ ግዜ መሕለፊ ጥራሕ ኣይኮነን። ላላ፣ ኣሎ ሃደፍ ሙዓየን ኣሎ ዝበጽሖ። ሕጂ እቲ ቴሌቪዝዮን ዝመጽእ ዘሎ ከዓኒ፣ እንድሕር ሽወያ ርኢናዮ ከምዚ ተርኪዝ እንታይ ንርኢ ኢና? እቲ ናይ ቆልዑት ንበይኑ ይመጽእ፣ እቲ ናይ እዞም ሙራሃቃ ዘለዉ ንብሎም ንሕና፣ በርናምጅ ሙዓየን መጽኦ። እወ፣ ናይ መንእሰያት። ኣንስቲ፣ ናይ ሰብኡት፣ እወ። ናይ ኩሉ ስድራ ቤት ብደረጃ ናቱ ኣብቲ ቴሌቪዝዮን ይመጽእ ሙሰልሰላት፣ ኣኽባር፣ በርናምጅ፣ ፊልምታት ነቲ ሃደፍ ናቶም ዳሕራይ ዘሎ ከብጽሖም ማለት እዩ። ሕጂ እዚ ብቴሌቪዝዮን ማለት እዩ። ምስኡ እንታይ ኣሎ? ሬድዮ ኣሎ፣ ወላ ደርፍታት ኣሎ ዝስማዕ፣ ያኒ ኣይ ሸይ መስሙዕ ማለት እዩ። በርዶ ሃደፍ ኣሎ ኣብቲ ተርቢያ፣ ስቕ ኢልካ ኣይኮነን ዝመጽእ ዘሎ። ሰብ ሕጂ ደርፊ ክሰምዕ ከሎ፣ ወላ ሙሰልሰል፣ ወላ ፊልም፣ ወላ ክታብ ክቐርእ ከሎ፣ ወላ እዚ ሪዋያ፣ ቅሳ ከምዛ ክቐርእ ከሎ፣ ዝቐርእ ጥራሕ ይመስል። ላ፣ እዚታት ኩሉ እዚ ነቲ ሓሳባት ክቕይር ማለት እዩ። ያኒ እቲ ኣተዓባብያ እንታይ ማለት እዩ? ጠሪቀት ተፍኪር፣ ተግይር ጠሪቀት ተፍኪር። ከመይ ኢልካ ንስኻ ትሓስብ ክቕይረካ እንድሕር ደልየ መዓልቲ ኣነ እዚ ኢዕላም እየ ዝጥቀመሉ። ንምንታይ? ኩሉ ሰብ፣ ሰብኣይ ይኹን ሰበይቲ ይኹን ቆልዓ ይኹን ዓቢ ይኹን ንእሽተይ ይኹን ይፈቱ እዩ ኮፍ ኢሉ ቅድሚ ቴሌቪዝዮን ከምዚ ግዜ ከሕልፍ። ላኪን ኣይፍለጦን ዘሎ በዚ ግዜ ምሕላፍ ብዙሕ ነገር ኣሎ ዝሓልፍ ኣብ ሓንጎል። ሕጂ በሲጥ መሰለን ንበል ንሕና ኣብዚ ሙጅተማዕ ናትና ንሕና ናይ ሙስሊሚን መሰለን ንበል። መስኣላ ከምዚ መስኣለት ኣልሒጃብ መሰለን ክንዛረብ እንድሕር ኮይና ብቴሌቪዝዮን እዩ ኩሉ ነገር ክቕይር ጀሚሩ። ሰብ ብድድ ኢሉ ሎምዓንቲ ኣነ ሕጃብ ኣይክደንን እየ ወላ ክቕይር እየ ሕጃብ ኣይብልን እዩ። እስላመይቲ ብዛት ያኒ። እቲ ስድራ ቤት ከማን ይቕበሎን እዩ። ፈጅ ኣይኮነን ዝቕበሎ። ላኪን ብምንታይ ሓሊፉ ኣሎ? ብቴሌቪዝዮን፣ ብሙሰልሰላት፣ ብደርፊ፣ ብገለመታት ኣብ ቴሌቪዝዮን ኣብ ሻሻ ዝመጽእ፣ ዝረኣይን ዝቕራእን ዝስማዕን ዝመጽእ ተግይር ኣፍካር መጺኡ ኣሎ። ሕጂ ብኡ ዝኣክል ጓል ኣንስተይቲ ሎምዓንቲ እንድሕር ቀይረ ሕጃበይ ተኢላ ኣቦን ኣደን ሰብኣይን ሓውን እዕትራድ የለን። ያኒ ዓዲ ኖርማል ኩሉ ሰብ ከምኡ ይብለካ። ንምንታይ ኩሉ ሰብ ኣብ ሻርዕ ወፂኻ ማለት እዩ ትሪኦ? ኩሉ ሰብ ኣብቲ ሚድያ ዘሎ ዝሪኦ ዘለኹ ሎምዓንቲ ኣብ ቴሌቪዝዮን ዝሪኦ ዘለኹ ማለት እዚኣቶም ኩሉ ሰብ ከምኡ ገብሩ ኣለዉ፣ ማፊ ሙሽኪላ ያኒ። ሕጂ እዚኣቶም ኣትዮም ኣለዉ። ኣነ ኣብቲ ኸጥ ናይ ተርቢያ ናይ ኣቦን ናይ ኣደን። ድሕሪኡ መን መፅእ ኣሎ? እዞም ኣጅሂዘ ዘኪያ ንብል ንሕና። ጠብዓን ኣጅሂዘ ዘኪያ እዚ ክንብል ከለና ማለት ያኒ ሚሳል ማለት እዩ እምበር ዘኪ هو الإنسان فقط። ላኪን እዚ ኣጅሂዘ እዚ መፅእ ዘሎ ኢንተርኔት፣ ታብለት ይኹን ጀዋል ይኹን ፒሲ ይኹን ዝኾነ ነገር ብኢንተርኔት ዝሰርሕ እዚ ኣጅሂዛ እንታይ ኣለዎ ሽግር ኣብ ውሽጡ? ሶሻል ሚድያ ኣሎ። ሶሻል ሚድያ ጥራሕ ኣይኮነን፣ እዚ ተጥቢቃት ኣሎ፣ ኣፕሊኬሽን ኣሎ። ሕጂ ሰብ እንታይ መስሎ እዚ ኣፕሊኬሽን ክህሉ ከሎ ደይ ናይ ትምህርቲ እዩ፣ ደይ ናይ ፃውቲ፣ ደይ ናይ ከምዛ ጥራሕ ይብለካ። ናይ ከምኡ ኣይኮነን። ንሳቶም ደቂሶም ኣይኮኑን ዝሰርሖ ዘሎ፣ ንሳት ብመላይን ክኣትዎም ከሎ ኣርባሕ። ንምንታይ እቲ ሰብ ሓንጎል ክህልዎ የብሉን እዮም። እዚ ሃደፍ ናቶም ሙሂም እዩ። እንታይ ሎምዓንቲ ድሕሪ ሓስቡ ኣለዉ፣ ቀራራት ኣለዎም፣ ተምይዝ ኣለዎም ኮይኑ እዚ ሽግር እዩ ንዓቶም። ሕጂ እዚኣቶም እንታይ እዮም ዝገብሩ? በርዶ ሃደፍ ናቶም ተግይር ጠሪቀት ተፍኪር። ከመይ ገይሮም ንውላድና፣ እዞም ደቅና፣ ነዘን ኣጓልና፣ ገለታት ዘሎ ስድራ ቤት ኩሉ ክቕይርዎ ተደልዮም ብከምሳት እዮም ዝኣትውሎም። መፅእ ሎምዓንቲ ብሶሻል ሚድያ ሓደ ሰብኣይ ምስ ሰበይቱ ኮፍ ኢሎም እንዳዕለሉ ገለመታት ይስእልዎ ከለዉ ኖርማል ያኒ ይብለካ፣ እዚ ናይ ናብርኦም እዮም ዝዛረቡ ዘለዉ። ናይ ናብርኦም ኣይኮነን። እዚ ያኒ እንታይ ይብሎ፣ እዚ خصوصية العائلة المسلمة ደገ ወፂኡ ኣሎ። ሕጂ እዚ ሓቂ ኣይኮነን፣ ሙስተሒል ያኒ ዓኢላት ሙስሊማ ከምዚ ክኾኑ። ቀስቀስ ኢሎም ከኣ እንታይ እዮም ዝገብሩ ዘለዉ ንሳቶም? ነቲ ሰብኣይ እንታይ እዮም ዝብሎ? ወላ ሓደ ነገር የለን፣ ንስኻን ሰበይትኻን ከም ዝወፅኹም ኣብ ፓብሊክ ያኒ ምስ ኩሉ ሰብ ክትዛረቡ። እቶም ደቆም እንታይ እዮም ዘርእዮም ዘለዉ? ሹህራ እዚ ፅቡቕ ማለት እዩ ነቦኹም ነዴኹምን። ሕጂ እቲ ጊራ ዘሎ፣ እቲ ተርቢያ ዘሎ፣ ዓላ ኣሳስ ንሕና ከምዚ ዓላ ኣሳስ ኣልኢስላም ዘሎ ኩሉ እዚ ይድምሰስ እዩ ዘሎ ኣብቲ ዓኢላ ናትና፣ ኣብቲ ናብራና ቀስቀስ እንዳበልካ ከይተጋራጨዉ ማለት እዮም። ከምቲ ትፈትዎ ሰብ እዮም ዝገብሩ። እቲ ኣልዓብ ዘሎ መሰለን ሕጂ ኣብዚ ኣጅሂዛ ንብሎ ንሕና ፃወቱ ዘለዉ ደቅና ገለመታት ብቐሊል ኣይኮነን። ያኒ መሻክል ብዙሕ እዩ ዘምፅእ ዘሎ ሓሳባት ኣብ ሓንጎል ኣብ ተቐቡል። ያኒ ሎምዓንቲ ኣቦን ኣደን ክዛረቡ ከለዉ ደቆም ይሰምዑ የለውን። ንምንታይ እዮም ዝሰምዑ ዘለዉ? ክትሓትት ኣለካ። ኣወል ሸይ እዚ ወዲ እዚ ወላ እዛ ጓል እዚኣ ምስ መን እዩ ኮፍ ዝብል ዘሎ? ምስዚ ታብለት ድዩ ኮፍ ዝብል ዘሎ ኣክተር ወቅቱ? እወ ተይልካ ኻላስ እዚ ተርቢያ ናትካ እዚ ኣትዩ ዘሎ ክኸብ ዘይሰምዓካ ዘሎ፣ ዘይርዳእ ዘሎ፣ ዘይቕበለካ ዘሎ ማለት እዩ። ሕጂ እዚ ሰብ ክንዛረብ ኮና ከምዚ እዚ ዘረባ እዚ መራ ኦቨር ያኒ ዝያዳ ማለት እዩ። ንስኻትኩም ፍርሓት ገንታ ሓቂ እዚ ፍርሓት ኣይኮነን። እንታይ ኢንሳን ያኒ ሳድቅ ክኸውን ኣለዎ። ንርኢ ኣለና ንሕና ስኢካ ከያላት ኣይኮነን ዛል ንሕና ንሪኦ ኢና ዘለና። ሎምዓንቲ ደቅና ብርቱዕ ክትዕብዮም ከለኻ ከለና እንታይ ብዙሓት ኣለዉ ተርቢያ ናትና ዝኣትዉ ኣለዉ። ሕጂ ኣኽር ሸይ መን ኣለና? ኣዕሩኽቲ። ኣዕሩኽቲ እዚኣቶም ተእሲር ናቶም ዓብዪ ጅደን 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 እዩ ኣብ ደቅና። እንታይ النبي صلى الله عليه وسلم እንታይ ኢሉ? مثل الجليس الصالح ومثل الجليس السوء كحامل المسك ونافخ الكير. فحامل المسك إما أن يحذيك أو تبتاع منه أو تجد منه ريحا طيبة، ونافخ الكير إما أن يحرق ثوبك وإما أن تجد منه ريحا خبيثة. ሕጂ እዚ ሓዲስ እዚ ተርጀማ በሲጣ ናቱ الصاحب ساحب። ዓርኪ እንድሕር ጥዑይ ኮይኑ ንጥዑይ ጥራሕ ይትመርሓካ፣ ድሕር ሕማቕ ኮይኑ ናብ ሕማቕ ጥራሕ ይትመርሓካ። እዚኣቶም ሕጂ እዚኣቶም ኣብ ተርቢያ ኣትዮም እዮም ዘለዉ። ሎም መዓልቲ ወደይ ጓለይ እንድሕር ኣዕሩኽቲ ኣለዎም ኣነ ክፈልጥ ኣለኒ መን እዮም ኣዕሩኽቶም። ንምንታይ? እዚኣቶም ኣብቲ ተርቢያ ናተይ ኣትዮም ዘለዉ፣ ኣብቲ ተዓባብያ ናተይ ኣትዮም ዘለዉ፣ ኣብቲ ኸጥ ናተይ ኣትዮም ዘለዉ። ንምንታይ ኣነ ሎም መዓልቲ ወደይ ጓለይ ገለ ነገር ክምዕዶ ከለኹ፣ ከረድኦ ከለኹ፣ ከምህሮ ከለኹ እዚ መፂኡ ዓርኪ ወደይ ኣው መሓዛ ጓለይ መን ኢልኪ፣ እንታይ ኣፍለጦም ኣቦኽን ኣዴኽን ጌታት ተኢሎም خلاص انتهى الموضوع። ኣይሰምዓንን እዩ ኣይቕበለንን እዩ ማለት እዩ። እዚኣቶም ከዓ ንምንታይ እዮም ኸጠር ንሕና ንብል ዘለና? እዞም ኣዕሩኽቲ እዚኣቶም ወላ እዚኣቶም መሓዙት ካብ ፋሚሊ ካብ خلفية عائلية مختلفة እዮም ዝመፁ ዘለዉ። ኣተሓሳስባ مختلف ዘለዎም ስድራ ቤት እዮም ዝመፁ ዘለዉ። ብኡ እዮም እቲ ሽግር ዝርከብ ዘሎ እምበር ንሳቶም ኣይኮኖም ብነፍሶም፣ ብነፍሶም ኣይፈልጡን እዮም ከም ደቅና እዮም። ላኪን ካብቲ ስድራ ቤት ዝመፁ ዘለዉ፣ እቲ ኣፍካር ናይቲ ስድራ ቤት ዝመፁ ዘሎ ካብኡ እዚ እቲ ዝገራጭወና ዘሎ። ሕጂ እንታይ ንርኢ ንሕና ኣብቲ ተርቢያ ኣንዋዕ المربون ኣብዚ ግዜ ዘለናዮ ንሕና ጥራሕ ኣይኮናን ንዓቢ። ሓሙሽተ ሽዱሽተ ምሳና ደዕብዩ ኣለዉ። عشان كده እቲ ተዓባብያ ብርቱዕ እዩ፣ ተሓዲ እዩ። ሕጂ ከምዚ ጅሃድ ኢና ንሕና ንብሎ። عشان كده እቲ ኣቦን ኣደን ፍልጠት ክህልዎም ኣለዎ፣ معرفة علم ክህልዎም ኣለዎ። እቲ معرفة علم ካነ ክንብል ከለና ንሕና እቲ ሸሃዳት እቲ ጌንታት ኣይኮነን። ላ ክትፈልጥ ኣለካ እቲ ግዜ ናትካ እንታይ እዩ፣ እቲ أسلحة ናቱ እቲ ደድልዮ ክትፈልጦ ኣለካ፣ ክትምሃሮ ኣለካ እምበር ከም ናይ ቀደም ክዕቢ ኢሎም መዓልቲ ደቀይ مستحيل ኣይከውንን እዩ أصلا። እቲ ግዜ مختلف تماما። تمام። እዋ ሕጂ ስኒ ብጣዕሚ ካብዚ ሕጂ ዝገለጽክዮ ናይ ቅድም ዘዕብዩ ዝነበሩ ኣብቲ ናይ ቀደም እንድሕር ተመሊስና ምናልባት እዚ ብዙሕ ሕጂ ኣንዋዕ ዝጠቐስክዮ ዳርጋ የለን ኣይነበረን ማለት እዩ። ስለዚ ዳርጋ ምናልባት ኣብቲ ትምህርቲ ነይሩ ክኸውን ይኽእል ወይ ብኸልዋ ክኸውን ይኽእል ኣብቲ ናይ ቅድም ማለት እዩ፣ ወይ ትምህርቲ መደበኛ እውን ትምህርቲ ክኸውን ይኽእል። ስለዚ ብዙሕ ነገር ዝጎድሎ ስለ ዝነበረ ምናልባት ብኸምዚ ናይ ኣብቲ ተርቢያ ዕዉታት ናይ ምዃንሲ ዕድል ነይርዎም ክንብል ንኽእል። ግን ኣብዚ ሕጂ ዘለናዮ ግን ብጣዕሚ እቲ ዕድልሲ ጸቢብ እዩ ዘሎ፣ ምኽንያቱ ብዙሓት ምሳኻ ዘዕብዩ ስለ ዘለዉ ከምቲ ዝበልክዮ ማለት እዩ። ብጣዕሚ ኣሸጋሪ እዩ ማለት እዩ። ብፍላይ ኣነ ሕጂ ቁሩብ ክትንክፍ እየ ዘለከ ኣብ ናይ ኣውሮፓ ምናልባት ኣብ ኣፍሪቃ ወይ እዚ ሳልሳይ ዓለም ንብሎ ነቲ ቆልዓ ኮንትሮል ናይ ምግባር ገለ ክህልወካ ክእል ይኸውን፣ ወይ ከዓ እቲ ዘለኻዮ ከባቢ እውን ቁሩብ ክሕግዘካ ይኽእል ይኸውን። ግን ኣብ ሓደ ሓደ ዓድታት ኣሎ ሕጂ ነቲ ቆልዓ ንኸትዕብዮ እውን ዕድል ኣይህቡኻን እዮም። ብሕልፊ ኣብ ኣውሮፓ ዝኾነ ቆልዓ ንእሽተይ ነገር እንድሕር ደኣ ከምዚ ኮይነ ኢሉ ከሲሱ ንዕኡ ዝሰምዑሉ ንዓኻ ይሰምዑኻን እዮም ማለት እዩ። ክትርብያ ኣይትኽእልን ተባሂሉ እውን ነቶም ኣቑልዑትካ ወሲዶም ዝወዝዎም ግዜ ኣሎ። ሕጂ ኣብዚ ከምዚ ከም ሙስሊም ሲ ከመይ ክትገብር ኣለካ? والله እንታይ መስለካ ንሕና زي ما يقولوا ايش متشائمين ክንከውን የብልናን مرة። በስ እቲ ናትና ሽግር ኣሳሰን ክንፈልጥ ኣለና። ንሕና ንምንታይ ኢና እቲ ተርቢያ ተዓባብያ ሕጂ ብርቱዕ ኮይኑ ዘሎ ብዛት ኣብ ወፃኢ ከምዚ ሕጂ ንስኻ ዝበልካ ማለት እዩ። እቲ ተርቢያ ናይ እስላም ኣው ናይ እስልምና ተርቢያ ፍሉይ ተርቢያ፣ ፍሉይ ክንብል ከለና ንምንታይ ኣብ ተርቢያ الإسلامية ንሕና ሓንጎል ጥራሕ ኣይኮና ንርኢ። ንሕና እዚ الناحية النفسية، الناحية العقلية، الناحية الجسدية، الناحية المادية እዚታት ኩሉ ንሪኦ ኢና። ብኩሉ ጃንብ ኮንካ ትዓቢ ኢኻ፣ ብኡ ኢኻ ትርኢ። ሕጂ እቲ ሃደፍ ናትካ እንታይ እዩ ኣብ ተርቢያ እስላምያ? زي بالعربي እንታይ إنشاء جيل صالح። طيب ኣተዓባብያ እዚ ትግርኛ ከመይ ይበሃል እዚኣ? لكن إنشاء جيل صالح ክንብል ከለና ንሕና صالح ክንብል ከለና ምሽ ሰላትን صيامን شعائر تعبدية ትፈልጥ ጥራሕ ኣይኮነን። እዚ ይኮነ هدف الإسلام ኣብ ተርቢያ። ናይ እስላም ኣብ ተርቢያ ዓብዪ ነገር እዩ። ኣክበር ጽቡቕ ካብ ወለዶ ማለት። ዝዓብይዋ። እወ፣ ጽቡቕ ወለዶ። الولد الصالح። الولد الصالح ክብል ከሎ ረሱል ሰለላሁ ዐለይሂ ወሰለም፣ እቲ ሰብ ከመይ ተረዲእዎ መሰለን፣ እዚ ዝሰግድ፣ ዝጸውም፣ ረቢ ዝፈርሕ ጥራሕ። እዚ ጥራሕ ኣይኮነን። እዚ ዝጸውም፣ ዝሰግድ፣ ረቢ ዝፈርሕ፣ እዚ በይኑ ወበይን ኣላህ ስብሓነሁ ወተዓላ እዩ። ነንካ ውድ ዓቢ እዩ። እዚ ወለድ ሳልሕ ማለት ከምዚ ሙጅተማዕ ሳልሕ ዝኽእል፣ ያኒ ዩቂም ሙጅተማዕ ሳልሕ። ሓድሽ ሙጅተማዕ እስላሚ፣ ያኒ ኢጃድ ማለት እዩ። ማድሪ ከመይ ትብላ እዚኣ ብትግርኛ፣ ላኪን ኢጃድ ኣልሙጅተማዕ ኣሳልሕ። እወ። ሕጂ ኣብቲ ከነዕቢ ኮለና ንሕና ከም ሙስሊሚን እንታይ ክንርኢ ኣለና? ደቅና ከመይ ጌርና ከነዕብዮም ኣለና? ዓላ ኣሳስ ኣልኢስላም። ጠይብ፣ ኣሳስ ኣልኢስላም በሲጥ። ኣሳስ ኣልኢስላም ኣብ ተርቢያ እንታይ ይብለካ? እቲ ሓላል ወሓራም ክትርኢ ኣለካ። ሕጂ ናይ ግድን ኣነ ኣቦን ኣደን ድሕር ኮይነ ኣነ ክፈልጥ ኣለኒ ብመጀመርታ እቲ ሓላል ወሓራም እንታይ እዩ? እወ። ኣብቲ ተዓሙላት ናተይ፣ ኣብቲ ናብራይ፣ ኣብቲ ሓሳባተይ፣ ኣብቲ ምስ ሰብ ከመይ ይራኸብ፣ እቲ ሓላል ወሓራም ክፈልጥ ኣለኒ። ዳሕራይ እቲ ኩሉ ነገር ዝገብሮ ከዓኒ፣ እቲ ሃደፍ ናቱ እንታይ ዝኸውን ዘሎ? ሃደፍ ናይ ዱንያ ኣይኮነን። እቲ ሃደፍ ናቱ ጠለብ ሪዳ ኣላህ ስብሓነሁ ወተዓላ። ሕጂ ኣነ እንድሕር እዚኣተን ክልተ ተረዲኤ እንታይ ክሓስብ ኣለኒ? ከመይ ገይረ እዚ ኩሉ ዘረባ እዚ ኣብ ግብሪ ከውዕሎ ኣለኒ? ከመይ ገይረ ኣብ ግብሪ ከውዕሎ ክእል? በሲጥ እንታይ እዩ? ሎማዓንቲ ኣነ ኣብ ተርቢያ ደቀይ ኣይኮንኩን ዝዓቢ። ኣወል ሸይ ንዓይ ኣነ ክዓቢ ኣለኒ። ኣነ ያኒ ተርቢያ ዛትያ ዝበሃል ኣሎ። ናይ ነፍሲ ኣነ ክፈልጥ ኣለኒ ኣወል ሸይ። እወ። ኣነ ኣሳሰን፣ ነብስኻ ዓላ ኣሳስ ኣልእስላም ምስትኽኻል ነብር ማለት። ኣለኹ። ኣይዋ፣ እስኻ ነፍስኻ እንድሕር ኣስተኻኺልካ፣ ኸላስ ድሕሪኡ ቀሊል እዩ ንዓኻ እቲ ካልእ ነገር ትገብሮ። ንምንታይ? ሎማዓንቲ እስኻ እንድሕር ናይ ነፍስኻ ፈሊጥካ፣ እቲ ሓላል ወሓራም ፈሊጥካ፣ እቲ ከመይ ኢልካ ከም ትነብር፣ ከምቲ ተዓሙላት ኩሉ ብኢስላም እንድሕር ትፈልጦ ኾንካ፣ ብኸምኡ ክትኽእል፣ ብኡ ከምኡ ክትነብር ትኽእል ኢኻ። ምስ ሰበይትኻ፣ ምስ ሰብኣያ ሰበይቲ፣ ምስቲ ጎረቤት፣ ምስቲ ስድራ ቤት፣ ምስቲ ፋሚሊ፣ ምስ ኩሉ ማለት እዩ። ብመቐንዲ ከዓኒ ምስ ደቆም። ሕጂ እቶም ደቂ እንታይ እዮም፣ እቶም ውላድ እንታይ እዮም ዝርእዩ ዘለዉ? ኣቦይ ከመይ ገይሩ እቲ ተዓሙላት ከመይ ገይሩ ይናብር ኣሎ ምሳና? ከመይ ገይሩ ይተዓመል ኣሎ ምሳና? ኣታ ኣደይ ከመይ ገይራ ትተዓመል ኣላ ምሳና ማለት እዩ? ምሳና ከመይ ገይራ፣ እንታይ ዝበሃል ተዓሙል? እወ። ትግርኛ። ከመይ ገይራ እንተ ትራኸብ ወይ ከመይ ገይሮም እወ። ይዋስኡ ምስኡ? እወ፣ ከመይ ገይሮም ምሳቶም ይራኸቡ ኣለዉ ምሳና፣ ይዋስኡ ኣለዉ ምሳና፣ እዚ ይርእይዎ ኣለዉ። ንምንታይ? ኣልቁድዋ ሙሂም ያኒ። ሕጂ ሎማዓንቲ እንድሕር ኣቦይ ኣይሕስውን ኮይኑ፣ ኣደይ ትሕስውን ኮይና፣ ጠቢዓት ኣልሓል ውላድ ኣይሕስውን እዩ። ንምንታይ? ኣይፈልጦን እዩ። ንምንታይ ዘይፈልጦ? እቶም ኣቦን ኣደን ብሕሶት ኣይዛረቡን እዮም፣ ተዓሙላት የብሎምን፣ ወላ ምስ ነፍሶም፣ ወላ ምስ ሰብ፣ ወላ ምስ ውላዶም። እዚ ይደልዩ ዘለዉ ውላድ። ብኸምኡ ጥራሕ እንድሕር ኣብ ገዛ ዓብዪ ተዓሙላት ኣለና ኮይኑ፣ ጽባሕ ንግሆ ወደይ ወላ ንእሽተይ ኮይኑ ደገ ክወጽእ እዩ፣ ክርኢ እዩ። ክመጽእ ከሎ እንታይ ክብለኒ? ኣቦይ ኣደይ እንታይ ኣፍለጠኒ ዘረባ ትብልዎ ዘለኹም ሓቂ እዩ። ኩሉ ሰብ እንዳበለ ከሎ ከምዚ ንስኻትኩም ካልእ ትብሉ ኣለኹም እንታይ ኣፍለጠኒ ኣነ ክብለካ እዩ። ንምንታይ እዚ እንታይ ይብላ መርሐተ ተሽኪክ ያኒ መጽኡ። እዚ ጠቢዒ ከኣ ተሽኪክ ክመጽእ ከሎ ኣቦን ኣደን ሙሽኪላ ናቶም እንታይ እዮም ስንብዱ። ንሕና ኣቦኻን ኣዴኻን ከምዚ ክትብለና ብለካ። ጠቢዒ ያኒ እንታይ እወ። ኢብራሂም ዓለይሂ ሰላም፣ ሊላህ ስብሓነ ወተዓላ እንታይ ኢልዎ? ቃለ ረቢ ኣሪኒ ከይፈ ቱሕይል መውታ ኢልዎ። ቃለ ወለም ትእምን? ቃለ በላ ወላኪን ሊየጥመኢነ ቀልቢ። ጠይብ። እቲ ውላድ ይደሊ ኣሎ። እንታይ? ሎማዓንቲ ኣነ ኣይትሓስው ኣይተብል ገለ ምልታት ከየፈራርሕክዎ ካብ ረበል ዓለሚን ከዕብዮ ከለኹ ክወጽእ እዩ ደገ። ኩሉ ሰብ ክሕሱ ክርኢ እዩ። እወ። ቀሪበ ያኒ ከመይ ገይሮም እዚኣቶም ነብሩ ኣለዉ ብለካ እዩ። ክትመጽእ ከለኻ ንስኻ፣ ለኣኖ ንሕና እስላም ኮይንና ኣብ እስልምና ከኣ ሓራም እዩ ትሕሶ ትብሎ ከለኻ ኣብኡ ኢኻ ትመልሶ። ምሽ ኣነ ኢለካ ክትሕስው ኣይደልየካኒ ኣይፈትወካኒ ተሓሲኻ እዚ ከምዛ ትብሎ የብልካን። ንምንታይ? ውላድ እንታይ ይጸልእ? እንድሕር ኩሉ ግብሪ ጽቡቕ ክገብሮ ኮይኑ፣ ንዓኻ ኢሉ ገብሮ ኮይኑ፣ ጽባሕ ንግሆ ክገድፎ እዩ። ላኪን እንድሕር ንረብል ዓለሚን ኢሉ ክገብሮ ኮይኑ፣ ስቕ ኢሉ ክገብሮ እዩ። ኣለኻ ስኻ ብዱንያ ዶ መዓልቲ የለኻን፣ ሰጥ ኢሉ ክኸይድ እዩ። ሕጂ እቲ ሙሽኪላ ናትና ንሕና ዘለና ብመጀመርታ እወ። ተርቢያ ኢስላሚያ ንርድኦ የለና። ተርቢያ ኢስላሚያ ክንብል ከለና ዳኢመን ሰብ ከምዚ ሕፍዝ ቁርኣን፣ ደቂ ኣብ ቁርኣን ከእትዎ ኣለኒ፣ እቲ ሰላቱ፣ እቲ ስያሙ፣ እቲ ገለመልታት፣ እዚ ኩሉ እወ። እዚ በይኑ በይን ኣላህ እዩ። ኣይግድሸንን እዩ ኣነ እዚ ኩሉ እዚ። ዝግድሸኒ እንታይ እዩ? እቲ ዓላቃ ሰሒሓ بين المربي وبين المتربي በቲ ደዕቢ ዘሎ እቶም ኣቦን ኣደን እቶም ውላድ ረብ العالمين ከመይ ገይረ ክኣስሮም ኣለኒ እዚ እዋ። ክርዳእ ኣለኒ። ባረከላሁ ፊክ በዚ ኡስታዛ ኸዲጃ። በዚ እንድሕር መፂኡ እዚ እዋ። ተሓዲ ማለት ቀሊል እዩ ክኸውን ዘሎ ነቲ ስድራ ቤት ንሕና ንብል። ናይ ብሓቂ እዋ። ክቡራት ሰማዕትና ድሕሪ መሰጋገሪ ክምለሰኩም እየ። ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته። ክቡራት ሰማዕትና ተመሊስናኩም ኣለና። ኡስታዝ ኸዲጃ፣ እንሻኣላህ ኣብቲ ክትብልና ጸናሕኪ፣ ኣንተ ወይ ማለት ካብቶም ረቡን፣ እንደገና ናብቲ ኣተዓባብያ፣ ናይ ሓደ ቆልዓ ወይ ንሱ፣ ካብ ቤተሰቡ ዝወስዶ ማለት እዩ፣ ከም ሓሶት ዝኣመሰለ ወይ ከም ሕማቕ ዝኾነ ነገራት፣ ዝኣመሰለ። ኣብቲ መጨረሻ እንታይ ኢልክ ነርክ? ምናልባት ንሱ ነቲ ቆልዓ ነብኡ ወይ ነዲኡ ኢሉ ዝሰርሖ እንድሕር ኮይኑ ኣብ ዝኾነ ግዜ እውን ድሓር ክገድፎ ይኽእል እዩ ማለት እዩ። ንኣላህ ኢሉ ዝገብሮ ነገራት እንድሕር ኮይኑ ግን ቀጻልነት ክህልዎ ይኽእል እዩ። ቀጻልነት ኣለዎ ንረቢ ኢሉ ስለ ዝገብሮ ማለት እዩ። ምናልባት ከምኡ ኢልክ ነርኪ። ስለዚ ከምኡ ንክኸውን ቆልዓ፣ ቤተሰብ ሓደ ካብቲ ክገብሮ ዝግብኦም ነገራት እንታይ እዩ? ማለት ምስቲ ቆልዓ ስኒ ሳዲቕን ክንከውን ኣለና። ምስቲ ቆልዓ ሓቅነት ክህልወና ኣለዎ ማለት እዩ። ኣብ ቤተሰብ ከመይ ክኾኑ ኣለዎም እዞም ስድራ እዚኦም? طيب، ብመጀመርታ ንሕና دائما እንታይ ንብል? ኣብ اللغة العربية مثل ኣለዎ حلو يعني، ما أدري كيف الواحد يترجمه، ከመይ ክትርጉሞ ይፈልጥኒ፣ لكن እንታይ ይብል? الحب يطلع على بذره ይብሉኻ። يعني እቲ ቆጽሊ ክወፅእ ከሎ ካብቲ ብዙር ናቱ ኢኻ ትርኢ። እስኻ እቲ ስድራ ቤት ትርኢ ኣለካ፣ ትፈልጥ ምሳን ትውላድ ሎ መዓልቲ ከመይ ክወፅእ እዩ። ካብቲ ኣቦና ዘርኢ ናቱ ትርኢ። ይፍለጥ ማለት እዩ። ቆልዓስ ካብቲ ኣይዋ። ዘርኢ ናቱ እዩ ዝፍለጥ። እዋ። ኣይዋ። ወዲ መን ምዃኑ ፍለጥ ማለት እዩ። ኣቦኡ ጥዑይ ተኮይኑ። ኣይዋ፣ طبعا። እዋ። ጥዑይ ተኮይኑ ጥዑይ ክወፅእ እዩ። ما في مجال እዋ። يعني። እንታይ ኣብ ዱንያ ከሎ እቲ ጥዑይ ጥራሕ ይትፈልጥ يعني። እዋ። ሕጂ እቲ ስድራ ቤት ድሕር ብኣሳሰን ክዕብዩ ከሎ ብመጀመርታ፣ ብዛት መጀመርታ ንኾና ንኣሽቱ ከሎ ምስ ዓበዩ ሽወያ ብርትዓና ንምንታይ እዩ? لأنه خلاص ክንዛረብ ክንጅምርና ክንጋራጮ ክንጅምርና። لكن ኣብ መጀመርታ ኣብ ንኣሽቱ ክኸውን ከሎ ስቕ ኢሎም እዮም ዝቕበሉኻ። ከምዚ ስፈንጅ ርኢኻ ስቕ ኢሎም ኣብ ዱንያ ሓንቲ ነገር ኣይፈልጡን እዮም። እቲ ሓንጎሎም ጻዕዳ፣ እቲ ልቦም ጻዕዳ፣ ኩሉ ነገር ጻዕዳ እዩ። ሕጂ ንሕና ኢና ንጽሕፈሉ። እቶም ኣቦና ኣደን ከምህሩ ከለዉ ደቆም ከዕብዩ ከለዉ ክፈልጡ ኣለዎም። ሎም መዓልቲ ኣነ እንድሕር ብኣሳስ الإسلام እንድሕር ከዕብዮ ኮይነ ወደይ ኣው ጓለይ أول شيء ደቀይ ከፍርሖም የብሎም ካብ ረቢ العالمين። ብፍርሓት ክዓብዩ የብሎም። ብፍርሓት ክንብል ከለና ከዓ እንታይ እዩ? ብዙሓት ስድራ ቤት ኣለዉ። እንታይ ይብሉ? ንደቆም እንድሕር ከምዚ ጌርካ ረቢ ኣብ ሓዊ ከእትወካ እዩ። ኣው ረቢ ኣብ ሓዊ የእቱ እንድሕር ሓሳዊ ክኾንካ። ከምዚ ኣሎ ዘረባ ብርሑቕ ዝመጽእ፣ يعني ወላ ብቐረባ ዝመጽእ ኣሎ። እዋ። ሕጂ እንታይ እዩ ዝፈልጥ ዘሎ? እንታይ እዩ ዝምሃር ዘሎ እዚ ውላድ እዚ? ንረቢ العالمين معناها ከምዚ ሙሰለጥ ነቲ ሰብ ኣብ ሓዊ ከእትዎም ጥራሕ እዩ። ሕጂ እቲ حب الله سبحانه وتعالى ብኡ ይዓቢ የለን። سبحان الله، يعني الإنسان يعني እንድሕር ገለ ነገር ፈትዩ ሱቕ ኢሉ ሰምዕ፣ ኣው ሰጥ ኢሉ ሰምዕ፣ ኣይኻልፍን እዩ። ሕጂ ኣነ ሎም መዓልቲ እንድሕር ወደይ ክሰምዓኒ እንድሕር ደልየ፣ أول شيء ክርእየኒ ኣለዎ ኣነ ረቢ ፈቱ ወረቢ ፈትወኒ። ረቢ ከመይ ገይሩ ፈትወኒ እዩ? ለመን ኣነ ከዕብዮ ክእል ከለኹ ንወደይ ንጓለይ بطريقة الإسلام ኩሉ خط الصح وخط المعوج ኣው ከመይ ንብል ንሕና እቲ خط مستقيم ክንርእዮ ኣለና። እቲ خط مستقيم እንታይ እዩ? እቲ ሕሶት مثلا እዚ ሓራም እዩ ብእስላም። ንምንታይ? الله سبحانه وتعالى لا يحب الكاذبين። ክያና ሕማቕ እዩ። እቲ ክያና ከዓ ንምንታይ? إن الله لا يهدي كيد الخائنين። ከምዚ ዳበልኩ ኣስሮ። ሕጂ ምስ ምንታይ ዝኣስሮ ዘለኹ ኣነ? ምስቲ ቁርኣን፣ ምስቲ كلام الله سبحانه وتعالى። እንድሕር ከምዚ ጌርካ ረቢ العالمين ኣይፈትውን እዩ። እዚ أذية الناس ንምንታይ? ረቢ ከምዚ፣ ከምዚ፣ ከምዚ ይብል ኣሎ። ሕጂ ኩሉ ሻዕ ኣነ ረቢ እንታይ ይብል ክብሎ ከለኹ ኣብቲ ተዓሙላት ናተይ ዳኢመን እንታይ እዩ ዝብል ትውላድ? ኦ፣ ኣቦይን ኣደይን ከም ዝብሉ ዘለዉ ካብ ካልእ ቦታ እዮም ዘውፅኦ ተርብያ እዚ ካብ ረቢ العالمين ማለት እዩ። ካብ ሓንጎሎም ኣይኮነን። يعني ኣነ ክወፅእ ይክእልኒ ካብዚ ነገር እዚ ማለት እዩ። ንምንታይ? بطبيعة الحال ኣነ እስላማይ እየ። እዋ። ሕጂ እቲ ኣተር ናይቲ اتباع ናቱ እንታይ ዝርኢ ዘሎ? እቶም ኣቦን ኣደን ከመይ ይሪኦም ኣሎ في وسط الناس ኣብ ማእከል ሰብ مختلفين እዩ ዝሪኦም ዘሎ። شخصية مختلفة። شخصية ክንብል ከለና ከዓኒ ከምዚ قدوة እዩ ዝሪኦም ዘሎ። ሕጂ ኣብ ሓንጎል እንታይ ይኾን ኣሎ? ኣነ ምስ ዓበኹ ከም ኣቦይ ክኸውን ደልየ ኣለኹ። ከም ኣቦይ ክብል ከሎ ምሽ ኣብ ትምህርቲ፣ ኣብ ስራሕ፣ ኣብ ገንታት ኣይኮነን፣ ላኪን ኣብቲ تعاملات፣ እቲ احترام ናይ ሰብ ንዕኡ ክብረት ዝህብዎ ዘለዉ ካብ ምንታይ ዝመፀ ኣብ ተበገሰ እዚ ክብረት እዚ ይሪኦ ኣሎ እሱ ካብ ገዛ። እታ ጓል ከዓ ነዲኣ ትርእያ ኣላ፣ ከመይ ጌራ ምስ ሰብ تعاملات ኣለዋ፣ እቲ احترام ናይ ሰብ ከመይ ጌራ ትረኽቦ ኣላ። ካብቲ تعاملات ናታ ኮይኑ ሕጂ እዚ قدوة እዚ ረኺቦሞ ኮይኖም፣ ይወፁ ናብቲ مجتمع بنفس الطريقة እዮም تعامل። لأنه እዚ ጥራሕ እዮም ዝፈልጥዎ። እታ ሓንቲ ነገር እንታይ እዮም ደልዩ دائما ውላድ تأكيد፣ እቲ ዘረባኻ ሓቂ ከም ዝኾነ تأكيد የድልዮ። تأكيد ከመይ ገይሩ ክመፅእ እዩ? በቲ ቁርኣን ኢኻ ትዛረቦ። እዚ ኣብዚ ቁርኣን ዘሎ ርኢኻ ዝቐርኦ ዘለና ኣብ ከምዚ ዝብል ኣሎ رب العالمين፣ ትርጉሙ ከዓ ከምዚ ማለት እዩ። እዚ تأكيد ክመፅእ ከሎ خلاص مهما يعني እንታይ ንብል ንሕና مخالفة ረኺብካ ካብ ደቅኻ في النهاية ኣብቲ ዘምሃርካዮም ዘዕበኻዮም ናብኡ እዮም ዝምለሱ። እቲ مخالفة ከዓ مخالفة ኣይኮነን፣ تجربة እዩ። ክፈልጥ ኣለዎ እቲ ዘረባ ሓቂ ድዩ ሓቂ ኣይኮነን። ሎማዓንቲ ንስኻ ናይ ሕሶት ከምዚ ክትብሎ ከለኻ ከይዱ ክሕሱ እዩ። ሓሳዊ ኣይኮነን ክሕሱ፣ تجربة እዩ። ላኪን ንሕና እንታይ ንርድኦ? ኦ ሓስዩ ሓሳዊ ማለት እዩ። ከምኡ ኣይኮነን። ብንሓቁ تجربة ክገብር ኣለዎ። እቲ أفكار ናትካ ትህቦ ዘለኻ ሓቂ ድዩ ወላ ሓቂ ኣይኮነን። ንምንታይ ፅባሕ ንግሆ እሱ እንዳዓበየ ብኸምኡ ከዕቢ ደቁ፣ ብኸምኡ ከዕቢ ኣዕሩኽቱ፣ ብኸምኡ ክዛረብ እዩ ኣብ ቤት ትምህርቲ። ሕጂ እቲኣቶም ዝኣተው تربية ዘሎ ርኢኻ መን እዩ ዝዛረቦም? ንስኻ ኣይኮንካን ሎማዓንቲ ክትዛረቦም። ኣብ መድረሳ ንስኻ ኣይኮንካን ኬድካ፣ ኣብ ቤት ትምህርቲ ደቀይ ከምዚ ኣዕብዮም ኣለኹ፣ ንስኻትኩም ከምዚ ትገብሩ ኣለኹም፣ ተበላሽውለይ ኣለኹም ኣይትብልን ኢኻ። ላኪን ወድኻ ኣብ ገዛ ተዕብዮ ዘለኻ ፅቡቅ ጌርካ ኣብ ቤት ትምህርቲ ከይድ ከሎ مخالف ዘረባ ክሰምዕ ከሎ ናይቲ ተዓባቢኡ ጠጠው ኢሉ ከመይ ጌርካ ከምዚ ትብል ኣለኻ እንድሕር ከምዚ ኮይኑ ክብል እዩ። مناقشة ክጅምር እዩ። ሕጂ እሱ እዩ ጠጠው ዘሎ ኣብ ቤት ትምህርቲ ክዛረብ፣ ኣብቲ نظام ናይ تعليم ክዛረብ ከሎ፣ ምስ ተማዕረኽቱ ክጋራጨው ከሎ እሱ እዩ ዝዛረብ። ንስኻ ኣይኮንካን ትዛረብ። ሎማዓንቲ ዓርኩ መፅዩ ገለ ዘረባ ክብሎ ከሎ ይከውን ኣብቲ ተዓባቢኡ ተመሊሱ ከመይ ጌርካ ንስኻ ትዛረብ ኣለኻ ከምዚ ጌርካ፣ ንሕና እስላም ተኾይንና ከምዚ ክንገብር ኢና፣ ከምዚ ክንገብር ኢና ክብሎ እዩ። እሱ ሕጂ ብዓክስ ክጅምር እዩ። تربية الأصدقاء ክጅምር እዩ። ሕጂ ንስኻ ኣይኮንካን ትደክም ዘለኻ፣ ላኪን ንምንታይ እቲ أساس ንስኻ ሒዝካ ዘለኻ። እቲ أجهزة ኣብ ኢዱ ክህሉ ከሎ እሱ ባዕሉ ክፈልጥ እዩ። حسب ንስኻ ከመይ ጌርካ ኣተዓባቢኻዮ፣ ነጊርካዮ፣ ኣረዲእካዮ፣ እዚ ነገር እዚ ከመይ ጌርካ ከምኡ ምስቲ እስልምና ክኸይድ፣ ምስቲ تربية إسلامية፣ እቲ معارض ዝኾነ፣ እቲ متفق ዝኾነ ከመይ ክተርእዮ ከለኻ፣ ፅባሕ ንግሆ እሱ ክፈትሕ ከሎ እዚ جهاز እዚ ክጥቀመሉ ከሎ ባዕሉ ክመርፅ እዩ፣ ምስቲ ኣተዓባቢኡ ይኸይድ። ንስኻ ሕጂ ትፈርሕን ኢኻ። ወላ እንድሕር ካልእ ገይሩ ከማን ኣይትፈርሕን ኢኻ። ንምንታይ? في النهاية ከምቲ ዘዕበኻዮ ኣብኡ ክምለስ እዩ። ኣብቲ ሚድያ ክንብል ከለና ቴሌቪዝዮን፣ ራድዮ ወላ كتاب ክቐርእ ከሎ ከም ዘዕበኻዮ ንስኻ ክመርፅ እዩ። ቴሌቪዝዮን እንታይ ክርኢ ክመርፅ እዩ፣ እንታይ ክዓፁ እዩ። ራድዮ ክሰምዕ እንተኾይኑ ወላ ደርፊ ክሰምዕ እንተኾይኑ ወላ ዝኾነ ነገር ክሰምዕ እንድሕር ኮይኑ ባዕሉ ክፈልጥ እዩ ከመይ ገይሩ ከም ዝመርፅ፣ እቲ ምስቲ تربية ናቱ ኣብ ምስቲ ተዓባቢኡ ዝኸይድ። ወላ كتاب ክቐርእ እንተኾይኑ ሎማዓንቲ ክፈልጥ እዩ እቲ كتاب ከመይ ገይሩ ከም ዝመርፆ። ወላ حتى مخالف ተኾይኑ ነቲ تربية ናቱ ወላ ተዓባቢኡ ክመሃር እዩ እሱ ከመይ ገይሩ ከም ዝምልሰሎም ነዞም ፀሓፍቲ። ሕጂ እቲ ንሕና ነዚኣቶም ኩላቶም ክንዋጅሆም እንድሕር ኮይንና ብነፍስና ኢና ንጅምር። أول شيء ኣነ ነፍሰይ ሎማዓንቲ ክፈልጥ ኣለኒ፣ እንታይ ዓይነት ሰብ እየ። ብኸምኡ እንድሕር ኣነ ፈሊጠ፣ መዓና ኣነ ክፈልጥ እየ ሎማዓንቲ ወደይ ወላ ጓለይ ከዕብዮም ከለኹ ከመይ ገይረ ከዕብዮም ኣለኒ፣ ኣብዚ ኣነ በፂሐዮ ዘለኹ ካብኡ ንላዕሊ ክበፅሑ መታን። ንምንታይ እቲ جيل እቲ ዘመን مختلف እዩ ማለት እዩ። ሕጂ ኣነ ይጋራጨውን እየ ሎማዓንቲ ምስዚኣቶም ኩላቶም ክጋራጮ ከለኹ ፋይዳ የለን። ሓይለይ يعني ክደክም እዩ፣ እቲ ግዜ ክኸይድ እዩ፣ እቲ هدف ናተይ ክወፅእ እየ። ሎማዓንቲ ኣነ ምስ ወደይ ምስ ጓለይ ጥራሕ እየ ኮፍ ዝብል፣ ፎከስ ዝገብር፣ تركيز ምስኣቶም፣ እዝነይን ዓይነይን ልበይን ሓንጎለይን ምስኣቶም ጥራሕ እዩ። ላኪን شرط ናቱ እንታይ እዩ? ብፍርሓት ከተዕቢ የብልካን ደቅኻ፣ ክትፈርሕ የብልካን። ካብዚኣቶም ኩላቶም ንዛረብ ኮና ንሕና ክትፈርሕ የብልካን። ንምንታይ? ተፈሪሕካ ሎማዓንቲ ወድኻን ጓልካን ክፈልጡ እዮም እንክ ፈሪሕካ ኣለኻ። ወላ ከይተዛረብካ ክፈልጡ እዮም፣ ክስምዖም እዩ። ንምንታይ? دائما ብፍርሓት قرارات፣ ብፍርሓት أي شيء እንድሕር ክትሪኦ ኮንካ ጌጋ ኢኻ ሕኩም ትህቦ። ጌጋ ኢኻ ትዛረብ። ጌጋ ውሳነታት ጌጋ ኢኻ ትህቦ። እወ፣ ጌጋ እዩ። ንምንታይ ንስኻ ብፍርሓት ኢኻ ትርኢ ዘለኻ፣ ኩሉ ነገር ብፍርሓት ክትሪኦ የብልካን። ኢነማ ዝታት ክትሪኦ ከለኻ፣ ነዚ ተሓዲ ንዓኻ ማለት እዩ፣ ከመይ ኢልካ ከተዕቢ ኣለካ። ተንቢህ እዩ እዚ። እዚ ክበዝሕ ከሎ እንተብህ ማለት እዩ። ሎማዓንቲ ንስኻ ንበይንኻ ኮንካ እንታይ? ጠብዓን እዚ ንሕና ዳይመን ኣብዚ ግዜ ዘለና ሕጂ ብርቱዕ ኢና ንብል፣ ለኣኑ ስብሓንላህ ቀደም፣ ተርቢያ በሲጥ ነይሩ፣ ኣሽያእ በሲጥ፣ ኣደዋት በሲጥ፣ ሰብ በሲጥ ኮይኑ ካብ ኩሉ ሓሊፉ እዩ። ሕጂ ላኪን ሙዓቀድ እዩ። ንምንታይ እዚ ግዜ ኣይኮነን፣ ንመጻኢ ዘሎ ግዜ ሙዓቀድ እዩ። እዋ። ስለዚ እዚ ዘለና ሕጂ፣ ሕጂ ኢኻ ጅሃድ ትጅምሮ፣ ላኪን ዳሕራይ ኢኻ እቲ ነቲጃ ትሪኦ ማለት እዩ። ስለዚ ሕጂ ናይ ሰብኣይን ሰበይትን ግደ ስኒ ዓብዪ ስለ ዝኾነ፣ ምናልባት ምስዚ ሕጂ ብዙሕ ጸገማት ዝገጥም እቶም ሰብኣይን ሰበይትን ኣብቲ ዲን ንባዕሉ ፍልጠት ስለ ዘይብሎም፣ ስለ ዘይተምሃርዎ ክኸውን ይኽእል ዶ ኡስታዛ? ጠብዓን ኣሳሰን ብምንታይ እዩ ዝመጽእ ዘሎ እቲ መሻክል? እቲ ሰብ ዲኑ ይፈልጥ የለን። ካብቲ ዲን ኢስላም እንታይ ዝፈልጥ ዘሎ ሰብ? እታ ሰላት፣ እታ ስያም፣ እታ ሒጃብ ከማን ያዕኒ ከም ድልየትካ እዩ። ብዙሕ ነገር ኣይፈልጥን ዘሎ። عشان كده እቶም እስላም ኣብቲ ዝኸድዎ ቦታ ከምቲ ቦታ እዩ ዝኸዱ ዘሎ። ያዕኒ ሰብ እቶም እስላም ኣብ ስዊድን ዘሎ ከምዞም ስዊድን እዮም ዝኸዱ ዘሎ። ሓሳባቶም፣ እቲ ናብርኦም፣ እቲ ኩሉ ሸይ። ከም እስላም ንበይኖም ፍሉያት ኣይኮኑን ዝኸዱ ዘሎ። المفروض إنه الإسلام كما كنا إحنا እንድሕር ኩልና ብሓደ ተረዲእናዮ እቲ مفهوم الإسلام، مفهوم التربية الإسلامية እንድሕር ተረዲእናዮ፣ معناها ንሕና ኩልና ሓንቲ ዓይነት ነቲጃ ክንረክብ ኣለና። ከምዚ ሕጂ ሰላት ንብል ኣለና። ኣነ ሎማዓንቲ ኣብዚ ኣለኹ፣ ንስኻትኩም ኣብ ገርዓት ዘለኹም፣ ኣብ ኣምሪካ ዘለዉ፣ ኩልና ክንዛረብ ኮና عن صلاة الظهر፣ ኩልና ንፈልጥ ኢና صلاة الظهر ኣርባዕ ረክዓት እያ። እዎ። መዓሰይ ወቅቲ ሰላት ዱሁር ኩልና ንፈልጥ ኢና፣ ወቅቲ ሰላት ዱሁር ካብ መዓሰይ ይጅምር፣ መዓሰይ ይውድእ። እዚ ፋህም ሓደ እዩ። መዓኑ ኩልና ኣብ ፍልልይ ዓድታት ኢና ዘለና። ሕጂ እቲ ሽግር ኣብ ምንታይ ዝመጽእ ዘሎ? ኩሉ ዋሕድ ካብ እስላም መተለን ፋህም ሙኽተሊፍ ኣለዎ። ከም ድልየቱ እዩ ዝርድኦ እቲ እስላም። ከም ድልየቱ ካብ ምንታይ ይመጽእ ኣሎ ከዓኒ? ካብቲ ሙጅተማዕ ዝነብሮ ዘሎ። ሕጂ ሎም መዓልቲ ሰብ ኣብ ገለ ዓዲ ድሕር ኣሎ፣ እቲ እስላም ከምዚ ብዛ ዓዲ ዘሎ ከምኡ ርድእዎ። ሕጂ እንታይ ይብሉኻ? እቲ እስላም ከምዚ እዩ። ጠብ ኣነ ኣብ ካልእ ዓዲ እቕመጥ ኣለኹ። እዚ ከምዚ ትብለን ዘለኻ ናይ እስልምና ንኣይ ሸይኽ ዘና ኣይርድኣንን እዩ ኣነ። ሙኽተሊፍ ክኾን ኣለዎ። ከምዚ ሕጂ ቀደም ንሕና ንብሎ ነርና። ኣብ ስዑድያ ዘለዉ ሰብ መተን እስላም ናቶም ሙኽተሊፍ ዓን ኣብ ኣምሪካ ዘለዉ ሰባት። መፍሩድ ከምኡ ይከውን እዩ። ኣን መፍሩድ ሓደ እዩ ዝኸውን ዘሎ። ሕጂ እቲ ጀህል ዝመጽእ ዘሎ ምን ፍክረት الإسلام أو التربية الإسلامية ክንብል ከለና፣ እሱ እዩ ሽግር ዘምጽእ ዘሎ። طبعا እንታይ ኣሎ መሰል ሕሉ ዝብለካ፣ من ترك الشريعة احتاج إليها። ሕጂ ንሕና ምስ ኩሉ ጀሪብና፣ እቲ ተርቢያ على أساس غير الإسلام፣ ተርቢያ ናይ ወጻኢ፣ ተርቢያ ናይ ቀደም፣ ተርቢያ ናይ ሓዲሳ፣ ተርቢያ ናይ ያባኒ፣ ኩሉ ፈቲና እዩ። ብነቲጃ ንሪኢ ኣለና እኑ እቲ ጂል ዝወፅ ዘሎ ምንነት ዘይብሉ፣ ሃውያ ይብሉ። እዎ። ብሸሃደት ልሚላድ ጥራሕ እስላማይ ፃሕፊ ዘሎ እምበር፣ እስላማይ ድዩ እንታይ እዩ ኣይትፈልጥን ኢኻ። ሓቂቀተን፣ ያኒ፣ ብልቡ ወላ ተሰሩፋት ናቱ ወላ እቲ ግብሩ ማለት እዩ። እዎ። ሕጂ እዚ ካብ ምንታይ ይመፅእ ኣሎ? ነልጃህል ማለት እዩ። ፈልኣሳስ ንምለስ ንሕና ኣብቲ ዕልም ክትፈልጥ ኣለካ። ሎም መዓልቲ እስላማይ ኮንካ ንስኻ ጓል ኣንስተይቲ ወላ ሰብኣይ ኮይኑ ወላ ሰበይቲ ኮይና ክመሃሩ ኣለዎ። እቲ እስላም እንታይ ማለት እዩ? እንታይ ይብል? ካሰተን ኣብ ተርቢያ፣ ኣብ እስላም ከመይ ጌርካ ተርቢያ ክኸውን? ጠብዓን ሰብ ብዙሕ ኣሎ፣ ወላሂ ኣይፈልጡን እዮም። ኻልስ ተርቢያ ዓላ ኣሳስ ኣልእስላም እዎ። ከመይ ክኸውን? ወዓላ ፊክራ፣ እንድሕር ተማሂሩ ሰብ ቀሊል እዩ፣ መራ ቀሊል እዩ ከማን። ንምንታይ? ሙሪሕ እዩ። ሎም መዓልቲ እዎ። እንድሕር ብእስላም እንድሕር ክትዓቢ ኮንካ፣ ልብኻ ኣይትሓምምን ኢኻ። ዘረባኻ ንስኻ ምስቲ ቁርኣን እዩ። እዎ። ውላድካ ኣብቲ ኢኻ፣ ኣብኡ ኢኻ ትስሕቦ። ንዓ፣ ኣነ ኣይፈልጥን እየ። ኣነ ኣላህ ስብሓን ወተዓላ ከምዚ ኢሉኒ፣ ከምዚ እብለካ ኣለኹ። ኻላስ፣ እዚ እቲ ሙሂማ ናተይ። ኣይሓርቕ፣ ኣይትሓርቕ። ማ ዓንዲ ሙሽኪላ ኣነ። ምስ ረቢ እዩ ዘረባኻ ሕጂ። ትብሎ ከለኻ፣ ኻላስ። ሕጂ ፈትሕ ዓይኑ እቲ ውላድ፣ ዓቢ እንድሕር ኮይኑ ብዛት፣ እዝኑን ዓይኑን ተማም ገይሩ፣ ያኒ፣ ፈትሕ ወይረክዝ። ምሳኻ እዎ። ክትዛረቦ ከለኻ፣ ኻላስ ኣይቀራጨውን እዩ። እዚ ኢና ንሕና እሕትያጅ ዘለና። النبي صلى الله عليه وسلم صلى الله عليه وسلم. لما بعث፣ ያኒ፣ ምስ መጸ፣ እቶም ሰሓባ ሰሓባ ኣይኮኑን ተወሊዶም። ላኪን ንሱ ከዕብዮም፣ ተርቢያ ክቦም ከሎ፣ ወላ ንሳቶም ዓበይቲ ኮይኖም፣ እቲ ተርቢያ ናቶም እንታይ ነይሩ? ተغይር ነይሩ። እቲ ኣፍካር ናቶም፣ እቲ ሓሳባቶም ከመይ ይሓስቡ ነይሮም? ኣብ ኢስላም ከምዚ ኢና ንብል ንሕና ከምኡ ይብሎም። ሕጂ ንሳቶም ይቕየሩ ነይሮም። ብዚ ተቕይር ናቶም ከዓኒ ኣብ ግብሪ ምስ ኣውዓልዎ ሰሓበት ነቢ ስ ሰለም ኣው ሰለፍ ሳልሕ ንብሎም ኣለና ሎም መዓልቲ። እዚ ከዓኒ ንሕና ከምኡ ኢና ንገብር ዘለና፣ ተቕይር ኢና ንሕና ንደሊ ዘለና። እዚ ማለት ሙሂም ማለት እዩ። ሕጂ ንሕና ንትለና ክመሃር ኣለዎ ኣቦን ኣደን ብመጀመርታ ከይዛረቡ ከሎ ምስ ደቆም ንሳቶም ክፈልጡ ኣለዎም እንታይ ክዛረቡ ኣለዎም፣ ንምንታይ ይዛረቡ ኣለዎም፣ ከመይ ገይሮም ከም ዝዛረቡ ንደቆም ማለት እዩ። ስለዚ ስኒ ዳርጋ እቲ ሙጅተማዕ ንባዕሉ ሓደ ተኣሽሙ ኦርጋናይዜሽን ክህልዎም ወይ ትካላት ክህልዎ ኣለዎ። እቶም ዝምርዓው እውን ብኸመይ ክርብዩ ከም ዝግብኦም ክመሃርዎ ክኽእሉ ኣለዎም ቅድሚ ኣብ መርዓ ናብ ካልእ ንምብፅሖም ማለት እዩ። ኣብዚ እውን ዓብዪ ፀገም እዩ ዘሎ ኡስታዛ ብጣዕሚ። ምክንያቱ ብሕልፊ ብሃገርና ደረጃ እንድሕር ወሲድክዮ እቲ ሰብ ቤተሰብ ዝወሰዶ ናይ ኣተዓባብያ ተዘይኮይኑ ኣብ ዝኾነ ቦታ ከይዱ ከመይ እዩ ዝዕበይሉ ክህቦ ዝኽእል ትምህርቲ የለን። ግን ከም ዝበልክዮ ምናልባት ምስ ዲን ተተሓዘ ዲኑ እንድሕር ተማሂሩ ብዝቐረበ ነቲ ተርቢያ እውን ክርድኦ ክእል ይኸውን። ስለዚ እዚ ሓደ ሓደ ካብቲ ፀገም እዩ እዚ ናይ ተርቢያ ተኣሽሙ ዘይምህላው ማለት እዩ ትምህርቲ። طبعا، طبعا، لأنه እቲ ሰብኣይን ሰበይትን ተርኪዝ ናቶም እንታይ ኮይኑ ኣሎ? ኣብ ትምህርቲ፣ ኣብ ስራሕ፣ ከመይ ገይረ መሃር፣ ከመይ ገይረ ላዕሊ ዲግሪ በፅሕ፣ ስራሕ እንታይ ዓይነት ስራሕ ኣብ ፅቡቅ ስራሕ ክረክብ ኣለኒ። እቲ ሓዳር ከዓኒ ኻላስ፣ እቲ ሓዳር እንታይ ይመስሎ? ሰብኣይን ሰበይትን ተመሪዕካ ገዛ ጌርካ ኻላስ በዚ ጥራሕ ይዕፆ። ንምንታይ ቁድዋ ከማን ንሳቶም የለን፣ ኣይርእዩን እዮም ዘለዉ። እቲ ሓያት ናቶም፣ ያዕኒ፣ እዚ ከምዚ እንታይ ፋሚሊ ሙመየዝ፣ ስድራ ቤት ሙመየዝ ሙክተልፍ ይርእዩ ኣለዉ። ኩሉ ሰብ ሓደ እዩ። طبيعة الإنسان እንታይ ይፈርሕ መስለካ ብሓያት? إنه إنسان مختلف ክኸውን፣ ዝተፈላለየ ክኸውን። ኣነ ሎም መዓልቲ ድሕር ነቶም ኣዕሩኽተይ ወላ እተን ኣንስቲ ነተን መሓሰይ ድሕር ዘይመስለን ኮይነ ኣብቲ ሓሳባተን ኣብቲ ናባብረአን ገለመታት የፍርሓኒ። ላኪን ሸጃዓ የድልዮ። ፈሕጂ ንሕና እቲ ሸጃዓ እሳሰን ካበይ ኢኻ ተምፅኦ? ኣወል ሸይ ዲን ናትካ ፍለጥ። እቲ ዲን ናትካ እንድሕር ፈሊጥካ ኻላስ ቀሊል እዩ። እቶም ያዕኒ غير المسلمين ሕጂ ንሕና مثلا ክርስቲያን ክንብል ከለና ዲኖም ፈልጡ። በቲ ዲኖም ከዓ ንደቆም ፅቡቅ ገይሮም የዕብዩ። على أساس ዲኖም። ሕጂ ንሕና ንሓምቕ ኣለና ከም እስላም مثلا ንሕና ንፈልጥ ዲንና። ከመይ ገይረ ዲነይ ክፈልጥ? ዲነይ ኣልሓምዱሊላህ ሰላተይ ገለ ሸዓኢር ተዓቡድያ እዚ ኣኽር ሸይ ኢኻ ትሓስበሉ። طيب، لكن እቲ ዲን ናትና ኣብቲ ሓሳባት ከመይ ጌርካ ከም ትሓስብ፣ ከመይ ጌርካ ከም ትቕይር ጥራሕ እዩ ዘመረካ። ሕጂ እዚ ክትምሃሮ ኣለካ ማለት እዩ። ኣብኡ ክምሃሮ ኣለዎ ኩሉ ስድራ ቤት። ክፈርሕ ከዓን የብሉን። ንምንታይ? ቀሊል እዩ። ኣላህ ስብሓን ወተዓላ ኢዛ ከለፍ ኣዓን እንድሕር ኢንሳን ሳድቅ ኮይኑ ምስ ነፍሱ ክምሃር እንድሕር ደልዩ እዚ ነገር እዚ ኣላህ ስብሓን ወተዓላ ደሊል ይገብረልካ እዩ፣ እርሻድ ይገብረልካ እዩ፣ ይነግረካ እዩ፣ ኢሻራ ህበካ እዩ። ኣብ በዚ ኺድ፣ እዚ ቅራእ፣ እዚ ብል፣ እዚ፣ እዚ፣ እዚ እንዳበልካ ካላስ ቀስ ኢሉ الواحد ይምሃር ክእል። ናይ ግድን ኣይኮነን ጃምዓ ከይደ ክምሃር ኣይኮንኩን። እዚ ኣብ ጃምዓ ኣይኮንካ ትምሃር። እዚ ባዕልኻ ኢኻ ትምሃሮ። እቲ ቁርኣን ትፈትሕ፣ ትርድኦ ኣለካ። ትርድኦ ከለኻ ኣብ ግብሪ ክተውዕሎ ኣለካ። ኣብ ግብሪ ተውዒልካዮ፣ ካላስ እዚ እዩ እቲ ነቲጃ ናቱ። እዋ። ስለዚ ስኒ ሓደ ካብቲ ጸገማት ናይ እቲ ቤተሰብ ዘይምፍላጥ እዩ፣ ዘይምምሃሩ። ነቲ ቆልዓ ኣብ ተርቢያ ብትኽክል ገይሩ ንኽርብዮ ዓብዪ ጸገም ክኾኖ ክእል እዩ ማለት እዩ። ካልኣይ ከምቲ ኣቐዲምና ዝበልናዮ ምናልባት ክልቲኦም ኮፍ ኢሎም ክዘራረቡ ግብኦም ከመይ ገይሮም ክርብዩ ከም ዘለዎም ካብቲ ሓደ ተዛረብናዮ ማለት እዩ ዝሓለፈ ግዜ። ክልቲኦም እውን ኮፍ ኢሎም ከመይ ገይሮም እዚኣ ምናልባት ተትንክፍያ ጽቡቕ ነይሩ። እታ ሰዓት እኮ ትኸደና ኣላ፣ ግን እዘን ሰለስተ ደቂቕ ተሪፈናላ ዘለዋ። ክልቲኦም ሰብኣይን ሰበይትን ኮፍ ኢሎም ፕሮግራም ከውፅኡ ኣለዎም። ንዝሓለፈ ግዜ ነጊርክና ነርክ። ምናልባት እንታይ ክገብሩ ግብኦም ኢልና ክንዛረብ ንኽእል? طيب، احنا طبعا مشكلة ናብቲ ኮሚዩኒቲ ናትና እንታይ ሙሽኪላ? እንድሕር ጓል ኣንስተይቲ ሽወያ ትፈልጥ ኮይና ነቲ ሰብኣይ ክተምህሮ ይትኽእሉን እያ። لذلك እዚ ሕጂ እዚ ዓብዪ ሽግር እዩ። ላኪን እንታይ ንሕና ዳይመን ሰብኣይን ሰበይትን ክዛረቡ ከለዉ ተርኪዝ ናቶም ኣብቲ ሃደፍ ክህሉ ኣለዎ። መን እዩ ዝጀመረ ዘረባ? መን እዩ اللي عنده علم زيادة، زيادة علم ዘለዎ መን እዩ? ያኒ ሙሂም ኣይኮነን፣ ሰብኣይ ይኹን ሰበይቲ ይኹን። ኒሳእ ሰለፈ ሳልሕ እንታይ ይገብራ ነይሩ? ሰብኣይ እንድሕር ስራሕ ክኸይድ ኮይኑ፣ መሰለን ከሸክል ምን ኣሽካል እዚ ክጣ ምግባር ማለት እዩ። اتق الله فينا فإننا نصبر على الجوع ولا نصبر على الحرام። እዚ ተርቢያ እዩ፣ ተንቢህ እዩ። ጠይብ፣ ንሕና ማለት ንሕና ክተብልዓና እንድሕር ኮንካ ማል ሓላል ክተምፀልና ኣለካ። ንምንታይ ማል ሓላል? ኣነን ደቅኻን ክንበልዖ እንድሕር ኮይንና፣ ማዕናሃ እዚ ማል ሓላል እዚ حيجعل مننا ከምዚ ሳልሒን ማለት እዩ። ማል ሓላል ማዕናሃ ዱዓ ሙስተጃብ፣ ማዕናሃ በረካ ኣሎ፣ ማዕና ረብል ዓለሚን ክኣትዎ እዩ፣ እዚ ተርቢያ ናትና ፅቡቅ እዩ ማለት እዩ። ሕጂ እዚ ሸክል ምን ኣሽካል ተርቢያ፣ ያኒ፣ ሕጂ እቲ ውላድ ከምዚ ክሰምዕ ከሎ ኣደ ነቲ ኣቦ ክትብል ከላ እንታይ ይርድኦ? ማል ሓራም ብኣይ ሸክል ምን ኣሽካል ኣብ ገዛ ክኣቱ የብሉን። እዚ ክጣ እዩ። ክጣ ክንብል ከለና ንሕና ወረቐትን ቀለምን ኣምፂኻ ክትፅሕፎ ክተብሎ ኣይኮንካን። ኖ፣ ኖ። እዚ ማዕናሃ ሰብኣይን ሰበይትን ትዘረብኦም مع بعضهم البعض ክዛረቡ ከለዉ ዳኢመን ብደቆም፣ ብሓዳሮም፣ ብናብርኦም ክዛረቡ ከለዉ ከመይ ጌርና እዚ ናብራና بما يرضي الله سبحانه وتعالى ክኸውን፣ ከመይ ገይሩ እቲ ሓያት ናትና፣ ያኒ፣ ብንዛም الإسلام፣ ብጠሪቀት الإسلام ክኸይድ፣ እዚ እዩ ዘረባ በሲጥ፣ ያኒ። እዚ ሰብ እንታይ ዝርድኦ ከምዚ ጠሪቀ الغربية ኮፍ ኢልካ ፕላን ትገብር፣ መሰለን ትፅሕፍ ተብል፣ ዳሕራይ ትርኢ ኣኽር ሻህር ኣበይ በፂሕካ፣ ከምዚ ይኮነ። ተዝኪር ጥራሕ ማለት እዩ። እቲ ኣሳስ ናትና ንሕና፣ ሃደፍ ናትና እንታይ እዩ? إنشاء أبناء صالحين። طيب، خلاص، ኩሉ ዋሕድ ሕጂ ትቦ በቲ ሓሳባቱ في الجوانب ትፈልጦ ከም ሰብኣይ ማለት እዩ። ኣብ ከምዚ ጀዋንብ መሰለን ንሕና ተርኪዝ ክህልወና ኣለዎ ኣኽላቕ ናይ ደቅና። እታ ኣደ ከዓኒ እወ፣ ብዚ ተርኪዝ ኣለና። ሕጂ خلاص ኣብ ተጥቢቅ ዓመል ዝገብርዎ እንታይ እዩ? ንሳቶም ብሓንሳብ ተዓሙላት ክህልዎም ከሎ ማለት እዩ። ሕጂ እቶም ውላድ እዮም ዝርእዩ ዘለዉ። እዚ እቲ ክጣ በሲጣ ንሕና ንብል ዘለና። ላኪን ሎማዓንቲ እንድሕር ክጣ ዘይብሎም በሲጥ ጅደን፣ ሓታ في ተዓሙላት ናቶም ኣብቲ ዘረብኦም ኣብቲ እሕትካክ ብሓንሳብ ከም ሰብኣይን ሰበይትን خلاص፣ ሱኢካ፣ ያኒ፣ እቲ ግዜ መሕለፊ ጥራሕ እዩ። ፈቲ ክጣ ክንብል ከለና ንሕና ኣብ ግብሪ ኢኻ ትውዕል፣ እቲ ዘረባ ኣይኮነን፣ ግብሪ ዓመልየን እያ። ሰብኣይ ሎማዓንቲ፣ ነቢ صلى الله عليه وسلم ክብል ከሎ፣ "ما أكرم النساء إلا كريم." ወላ እቲ ኣቦ ምስ ሰበይቱ ክዛረብ ከሎ ብኣደብ፣ ብኣኽላቕ፣ ብእሕትራም ዛረበሉ፣ እቲ ውላድ ይርኢ ዘሎ። እዚ ክጣ እዩ። ንዳሕራይ ጽባሕ ንግሆ ዕብይ ክብል ከሎ፣ እሱ ኣነ ከም ኣቦ፣ ኣነ ከም ኣደ፣ ከመይ ገይሩ ተዓሙል ክዛረብ ከሎ ምሳይ፣ ኣው ክረዳዳእ ከሎ ከመይ ገይሩ ክዛረበኒ ኣለዎ ማለት እዩ። من وجهة نظر إيش الإسلام፣ ንኣነ ከም ኣቦ ከም ኣደ፣ مش ከም إنه ኣነ ፍሪ ማለት እዩ፣ ወላ ንሕና ኣስሓብ ወላ ኣይ ሸይ ማለት እዩ። ንምንታይ ንሕና ዳይመን ንብል እንታይ ኢና? ቁድዋ። ሕጂ እቲ ቁድዋ ምህላው እሱ እዩ እቲ ክጣ ኣሳሰን፣ ያኒ። فሰብኣይ ይዕቢ፣ ሰበይቲ ይغير أفكارها، يربيها إذا كان هو أعلم منها። ጓል ኣንስተይቲ ከዓ እንድሕር ዕልሚ ኣለዋ ኮይኑ ኣነ ንሰብኣያ ተዕብዮ ትኽእል እያ፣ ወላ ትረቢህ ንብል ንሕና፣ وبرضه تربي الأولاد ማለት እዩ። ፈዚ እቲ ክጣ ببساطة፣ ያኒ፣ ንሕና ننشئ أسرة مسلمة። ማሻኣላህ፣ እዚ ባረከላህ። ማለት እዩ። እዋ፣ ተማም? ባረከላህ ፊኪ ኡስታዛ። ምናልባት ኣብቲ ናይ ፌሸል ኣይተዛረብናሉ፣ እንሻኣላህ፣ ኣብ ግዜ ረኺብና ካልእ ግዜ ክንዘራረበሉ። ስለዚ ክቡራት ሰማዕትና ናይ ሎም መዓልቲ በዚ ክንውድእ ኢና ማለት እዩ። ከምኡ ኡስታዛ ኸዲጃ ብጣዕሚ ነመስግነኪ። እንሻኣላህ ኣብ ዝመጽእ ዘሎ ሰሙን እውን ከምኡ ተራኺብና ብዛዕባ ካልእ ጉዳይ ክንዘራረብ። ብጣዕሚ እየ ዘመስግነኪ። ባረከላህ ፊክ። شكرا، الله يعطيكم العافية، وشكرا لمتابعي قناة سلام الإعلامية. الله يسلمك، بارك الله فيك. እንሻኣላህ ክቡራት ሰማዕትና ናይ ሎሚ በዚ ወዲእና ኣለና። ዘለኩም ዝኾነ ዓይነት ሕቶታት ብሕልፊ ኣብዚ ማሕበራዊ ጉዳያት ኣብ ናይ ቤተሰብ፣ ስድራ ቤት ኣተዓባብያ ቆልዑት ገለ ዝብል ኩሉ ግዜ ብዋትስኣፕ እንተ ደኣ ሰዲድኩምልና፣ ከነቕርቦ ኢና። ሕቶታትኩም እንሻኣላህ ክምለሰልኩም እዩ ማለት እዩ። ስለዚ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي، أختي وأخي، لا ريب يكون الخير معي.